سلام تخاتلتي channelنا كلينيك عقبت كميلكم لما عنتون كم تلمود نعكم يمهريو إلى حسبكم مدب حيزلكم مسئلكم عبنا لما عنت مدبي عبجزة صوت وركب كتجبروا زيبلكم حمش تجيجاتات كنجركم يه نزوم كتسئلة زحبر لكم حمش تجيجاتات انتسرحكم دكانسو نخالي صوت وركب أيد اليوم من بتساريو نزوم حمش تجيجاتات انتزيفت سيمكم دما نقص عليه ركب بقليلو كتفقد الكيا بزعبة خازلوا الرأي يوسخيو زبلت تفتوكا زبلت تخبرك يا أمو زوم نجارات انت أيوم نمفلات فلما نزمد لايك بمقبار جنبرو نشانلنا لايك شير سبسكرايب بمقبار بزح تمهرتي توصلوا شانل سدراخ تكونوا بخبري حتت سكاب نعمدبي في السامة مساي صنحو سناي صنحيت اتقدامي دق انستيو تصلقو اب غزه فوري بلاي مالتون قدمي ناب صوتاو ركب متاوكم اب زغبر مسععام متحسساي دخم زبل وديو دق انستيو كم زفلت قدم صوتاو ركب اب غزه فوري بلاي بلعتا كرحس انت زيغيركمن نافتي وانا ركب مالتون متلو مس بلعتي اب زغبر صوتاو ركب مساتكم اذا قالن سيتي ترخبو عقبته يهلون ايفن صوتاو ركبكم ون قانزا يخوننيو مخنياتو دما بلعتن رحس سلازيفطريو متلوكم انت اتيو فريكشن سلازلو قانزا يفترلن كانزان تخليو دما عقبت زبال ነገር ይህሉን ስለዚህ ካብ 20 እስከ 30 ደቂቅ ቅድም ጾታው ርክብ ምስዓም መተሐሰይ ይድልይ ኣብ ሴንሲቲቭ ክፋል ሰውነተን ኣብ ከናፍረን ክሳደን ኣብ እዝነን ኣባጥዋተን ምሕሰሳይ ምስዓም ንብልዕተን በጻብዕትኩም በከናፍርኩም ምሕሰሳይ ንጉድበን በጻብዕትኩም ምንኽኻ በዚ ድማ ብልዕተን ራሕስ ከውጽእ ምግባር ራሕስን ተውጽዩ ቀስ እንዳበልኩም ናብ ብልዕተን ኣጻብዕትኩም ምእታው ሓደ ጻብዕትኩም ቀዲምኩም ምእታው በድሕሪኡ ክልተ ጻብዕትኩም ምእታው دحرزي جسبات بقليلو سلتنخقو بقليلو يعقباين دحريون متلخوم انتأتيخمو كندتي نوح صانحيت اير ليوكمن نابجاف عقبت كتاب صحوان تخليكم سلازي اتقدامي دق انستيو تصلو تسرحو جيجا قدمنا بصوتاو ركب متاوكم 30 دقيق هيبكم فوري بلاي زي مغباركم اتخال اي دق انستيو تصلو ابغزه صوتاو ركب تغبرو جيجا كدانكي اوصيو مبالكم يو نابركب كتاعتون تلقم كدانكي اوصيو كامبال بعلهم كتوصلن يدليا نزي ولا دفيرن اي زاربا تودي كغبرلن يدلياين نزي زي مغباركم دما تلاعيلو زلو ناي صوتاو ركب سمعيتن كتفو يخل ترن اوف تغبرون سمعيتن زقتل حما علم ديو سلازي بفقر عين اندارعكم اندانخاخاكم اوصولن بز دما ناي صوتاو ركب سمعيتن بعصف يوسخ دليتن سمعيتن دما انتخليو مس ناي صوتاو ركب عقبت استتحزيو سلازي ناب ركب كتاعتون تلخم كدانكي اوصيو ايتبلون بعلكم اوصولن اتسالساي دقانسيو صلኦ ኣብ ግዘ ጾታው ርክብ تسرحو ጌጋ ድማ ንስኹም ኣፍሲስኩም ባዕልኩም ምስወዳኹም ናተን ስምዒት ከይወዳኹም ምቁራጽ ምውዳዩ በፈላይ ኣብ ሓዳር ህይወት ዘለኹም ደቂ ተባዕትዮ تسرحو ጌጋዩ በተደጋጋሚ ነዚ ትገብሩ እንተኮይንኩም ኣፍቃሪትኩም ወይ ድማ ባዕልቲ ቤትኩም ጾታው ርክብ ሙሉእ ንሙሉእ ደው ከተብል ንጾታው ርክብ ፍቃደኛ ከይትኸውን ዝገብር ሕማቕ ልምዲ እዩ ጾታው ርክብ ክልቲኹም ብማዓር ዕግበት ክትረኽብሉ ዘለኩም እስካብ ኮነ ደቂ ተባዕትዮ ናትኩም ስምዒት ጥራሕ ክትክተሉ የብልኩምን ኣነ ወዲ እየ ዓጊበ የልኩም نفقاريتكم نبعلت بيتكم نابجاف عقبت كيبصحكم كتدقسو يبلكمن ስለዝኾነ ኣፍቃሪትካ ባዕልቲ ቤትካ ከምዚ ዓገበት ኣረጋግጽ ድሕሪኡ ማዕረ ወዲኹም ከትድቅሱ ትኽእሉኹም በፍላይ ሓደ ደቂ ተባዕትዮ ኣነኮ ቀዲመ እንዳፍሰስኩ ተጸጊ መንበር ነፍቃሪተይ ከዕገብኩዋ ክድቅስ ደልየኹንኩም ከተብሉ ትኽእሉኹም ግና እቲ ሓደ ቀንዲ ዝጠቕመኩም ሜላ ቀድሚ መትለኹም ናብ ብልዕተን ተቀዳዲምኩም ምእታውኩም ከምቲ ቅድም ኢለ ዝሓበርኩልኩም 20-30 ደቂቕ ሂብኩም ምትሕስሳይ ምስዓም እዩ ሴንሲቲቭ ክፋል ሰውነተን ከናፍረን እዝነን ክሳደን ንብልዕተን ኣጥዋተን ሰዓሙለን ሓሳስዩለን ተናኽፍዎ በዚ በቀሊሉ ብልዕተን ዝበለጸ ራሕሲ የውጽእ ፈሳስን ተሃልዩ መትለኹም ምስአተኹምዎ ጻንሒት ኣገዳሰ ይኸውንን መትለኹም ቅድሚ ምእታውኩም ስምዒታት ተላዒሉ ንመትለኹም ተእትዎን ተኾይንኩም ንርክብ ተላዓኢላ ስለዘላ ቀልጢፋ ክትውድእ ትግደድያ ሽዑ ዋላ እንኳን ተፍሰስኩም ብማዕረ ስለትውድኡ ዝኾነ ይኹን ነቐፌታ ኣይክህልዋን ኣውዲእኻያ ስለዘለኻ ግና ተቀዳዲምኩም ከይሰዓምካያ ከይሓሰስኻያ ፎሪ بلاي كيغبركم كداونتكم وصاصيكم متلوخا ناب بلعتا تؤتون تخوينكا جيغا ايو نابنا يركب سمعيت تاعتو سلازيلا نسخافسيسكا مسوداخا افكاريتكا غنا خيتدالوت تفسس بزي دما ناتا سمعيت كيعجبكا تودء سلازلخا دحر غزا صوتاو ركبكم كصلا يخيليو نركب زلوا دليت دما مليو خطف يخيل سلازخونه اتسالساي دقانستو صلኦ اب غزا صوتاو ركب تسرحو جيغا كيعجبكم من ناتكم سمعيت وديكم مدقاسكم اتراو اي تسرحو
ጌጋ ደቂ ኣንስትዮ ድማ ዝጸልኦ ጌጋ እንታይ እዩ ኮሙኒኬሽን እንተዚሃልዩ እዚ ማለት ዘይተመያየጡ እንተኮንኩም እዩ ማዓዝዩ ምይጥ ዝግበር እንተልኩም ድማ ድሕሪ ጾታዊ ርክብ እዩ ብፍላይ ደቂ ኣንስትዮ ክስከፋ ካሕፍራ ይኽእላየን ስለዚ ባዕልኩም ጾታዊ ርክብና ከመይ ነይሩ ካብ ዝሓለፈ ዝተመሓየሸ ነገር ኣለዎ ዶ ካብ ርክብና ዝጸላእኽዮ እንታይ እዩ ዝተመሓየሸልክ ነገር ከ እንታይ ነይሩ ዘይተመችወክ ከ እንታይ ነይሩ ብምባል ምይጥ ክትገብሩ ኣለኩም ስለዝፈጸምኩም ርክብ ድሕሪ ጾታዊ ርክብኩም ምይጥ ግበሩ እተን ደቂ ኣንስትዮ ምይጥ ክገብራ ይደልያየን ግና ክስከፋ ይደልያየን ስለዝኾነ ካባኹም ክመጽእ ክእል ኣለዎ እቲ ዕላል ባዕልኩም ከተጅምርዎ ኣለኩም ብምምያጥ ዝነበረ ጌጋ ምእራም ዝነበረ ጥንኩር ጎኒ ድማ ዝበለጸ ምምሕያሽ ነዚ እንተዘይጌርኩም ብርክብኩም እንታይ ይስማዕ ከም ዘሎ ኣይትፈልጡን በዚ ድማ ድሕሪ ግዜ ጸገም ክፍጠር ይኽእል እዩ ስለዝኾነ እቲ ራብዓይ ደቂ ኣንስትዮ ዝጸልኦ ትሰርሕዎ ዘለኹም ናይ ጾታዊ ርክብ ጌጋ ብዛዕባ ጾታዊ ርክብኩም ድሕሪ ርክብኩም ናጻ ኮይንኩም ዘይምምያጥኩም እዩ እቲ ዕላል ድማ ካባኹም ክመጽእ ክእል ኣለዎ ኣብ መበል ሓምሻይን ናይ መወዳእታ ንሪኦ ኣብ ግዜ ጾታዊ ርክብ ደቂ ኣንስትዮ ዝጸልኦ ጽሬት ዘይምህላው ጽሬት ንኽልቴኹም ዋላ ጠቃሚ እንተኾነ ደቂ ኣንስትዮ ዝጸልኦ ነገር ንሰርሕ ስለ ዘለና ጽሬት ዘይብሉ ወዲ ኣይፈቷን ብፍላይ ኣብ ግዜ ጾታዊ ርክብ ንኣብነት ሕማቅ ጨና ኣፍ ሕማቅ ጨና ረሓጽ ናይ ጫማ ጨና ኮታስ ዝተፈላለዩ ሕማቅ ጨናታት ኣብ ግዜ ርክብኩም ዝጨንወን እንተኮይኑ ተለዓኢሉ ዘሎ ስምዒተን ክጠፍእ ይኽእል ተለዓኢሉ ዘሎ ስምዒተን ተርኖፍ ክኸውን ይኽእል ስለዝኾነ ቅድሚ ጾታዊ ርክብ ጽሬትኩም ምሕላውኩም ከተረጋግጹ ኣለኩም እንተዘይኮይኑ ዋላ ንምንታይ 40 ደቂቕ ዘይትጸንሕ ንስምዒታ ኣጥፊእኻዮ ስለዘለኻ ብፍጹም ክትዕግብ ኣይትኽእልን ብዛዕባኻ ዘለዋ ረኣያ ዝወረደ እዩ ዝኸውን ስለዝኾነ ድማ ብቐጻሊ ካሊእ መዓልቲ ርክብ ክትፍጽሙ ኣይትኽእሉን እዚ ጸገም ብፍላይ ኣብ ሓዳር ዘለኹም ደቂ ተባዕትዮ ተርእይዎ ጸገም እዩ ናብ ሓዳር ምስኣተኹም ብዛዕባ ጽሬትኩም ዘይትግደሱ ኣለኹም ብፍላይ ኣብ ደገ ጸኒሕኩም ሓደ ክልተ ኢልኩም መጺኹም ኣፍኩም ቢራ እንዳጨነወ ኣፍኩም መስተ እንዳጨነወ ጾታዊ ርክብ ትፍጽሙ እንተኮይንኩም ሎም መዓንቲ ዝገበርኩም ጾታዊ ርክብ ስለ ዘጽልኣ ካሊእ መዓልቲ ጾታዊ ርክብ ናይ ምግባር ድሌታ መሊኡ ክጠፍእ ይኽእል እዩ በዚ ድማ ብዙሓት ሰብ ሓዳር በዓልቲ ቤተይ ጾታዊ ርክብ ከልኪላትን እንዳበልኩም ትዛረብዎ ጸገም ካባኹም ዝመጽእ ከም ዝኾነ ክትፈልጡ ኣለኩም ስለዝኾነ እቲ ሓምሻይን ናይ መወዳእታን ደቂ ኣንስትዮ ኣብ ግዜ ጾታዊ ርክብ ዝጸልኦ ጸገም ጽሬትኩም እዩ ስለዝኾነ ቅድሚ ጾታዊ ርክብ ምግባርኩም ጽሬትኩም ምሕላውኩም ከተረጋግጹ ኣለኩም ስለዝኾነ ነዞም 5 ኣገደስቲ ነገራት ብምምሕያሽ ናይ ጾታዊ ርክብ ህይወትኩም ከተመዓራርይዎ ትኽእሉ ኢኹም ዝበለጸ ኣዕጋባይ ጾታዊ ርክብ ክትሕልፉ ትኽእሉ ኢኹም ነዞም 5 ኣገደስቲ ሓሳባት ንምዝኻር ዝኣክል ተቐዳማይ ፎሪፕሌይ ዘይምግባርኩም እዩ ግድን 20-30 ደቂቕ ቅድሚ ጾታዊ ርክብ ፎሪፕሌይ ግበሩ እቲ ካልኣይ ዝረኣናዮ ድማ ክዳንኪ ኣውጽዮ ኣይባህልን ባዕልኩም ብፍቕሪ ዓይኒ እንዳረኣኹም ከተውጽኡለን ይግባእ እቲ ሳልሳይ ዝረኣናዮ ድማ ናይ ባዕልኩም ስምዒት ምስ ወዳእኹም ናተን ስምዒት ከይወዳኣ ምቁራጽ ምድቃስ እዩ ነዚ እውን ከተመሓሽዎ ይግባእ እቲ ራብዓይ ዝረኣናዮ ድማ ኮሙኒኬሽን እዩ ኮሙኒኬሽን ድሕሪ ጾታዊ ርክብ ግድን ኣድላይ እዩ እንታይ ድኹም ጎኒ ነይሩ እንታይ ከጠንኩር ጎኒ ኣብ ጾታዊ ርክብና ነይሩ ብምባል ኮሙኒኬት ብምግባር ድሕሪ ግዜ ዝበለጸ ጾታዊ ርክብ ክትሕልፉ ትኽእሉ ኢኹም እቲ ኣብ መበል ሓምሻይን ኣብ መወዳእታን ዝረኣናዮ ድማ ጽሬት እዩ ጽሬት ዘይብሉ ጾታዊ ርክብ ደቂ ኣንስትዮ ይደልያን ኣብ መንጎ ጾታዊ ርክብኩም ኣፍካ ጫማኻ ወይ ድማ ረሓጽካ ዝጨንዋ እንተኮይኑ ድሕሪ ግዜ ምሳኻ ጾታዊ ርክብ ናይ ምግባር ድሌታ መሊኡ ይጠፍእ እዩ ስለዝኾነ ጽሬትኩም ሓልው ብፍላይ ድማ ኣብ ሓዳር ህይወት ዘለኹም ደቂ ተባዕትዮ ነዚ ሸለል ስለ ትብልዎ ካብዚ ትምህርቲ ክትወስዱ ኣለኩም ነዚ ኢለ ናይ ልምዓንቲ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር እዚ መደብና ናብ ብዙሓት ሰባት ንኽበጽሕ ላይክ ሼር ሰብስክራይብ ምግባርኩም ከይርሳዕ ነዚ ቻነል ላይክ ሼር ሰብስክራይብ ብምግባር ድማ ዝተፈላለዩ ናይ ጾታዊ ርክብ ናይ ጥዕና ናይ ፍቕርን ናይ ሓዳርን ኢንፎርሜሽን ካብዚ ቻነል ክትረኽቡ ስድራ ሁኑና እንዳበልና ብኻሊእ መሃራይ መደብ እስካብ ንራኸብ ሰላምን ጥዕናን ንኹላትና ይቐኒየለይ